እንዳለ አዲስ አበባ ጁንታ ይወድሃል። አንተ እንወድሃለን፣ እናከብርሃለን። አንተን የመናገር ማንም ሞራል የለውም። አንተ የህዝብ ልጅ ነህ። ትናንትናም የህዝብ ልጅ ነህ፣ ዛሬም የህዝብ ልጅ ነህ። አልቀላወጭክም። አንተን የፈለጉት አንድ ከባቢ አንድ ቀበሌ ውስጥ ተወሽቀ እንድትቀር ስለዛ እንድታንጎራጉር ነው። አልፈጠረብህም። የመጣው ማካሄድም ያመንክበትም ትግል እንደሱ አይደለም። ህዝብ ከጫፍ ሞራ እስከ ጫፍ ራያ የተሰቃየ ነው። ለሱ ነው ድምጽ የምትሆነው። በዛ ደግሞ አም ፕራውድ እናከብርሃለን፣ እንወድሃለን። ኮንሰርቶች ባሉበት ቦታ ተሯርጠን ሁላ እንሰማለን። ገንዘባችን የምንችለውን ከፍለን አንተ የምትወጣው ዘፈን ሁላ እንሰማለን። ህዝባዊ ነህ አንተ። ከህዝባቸው ደግሞ አምልጠው አዲስ አበባ የሰው ሰርግ እየሰሩ ለወዳቸው የተገዙ ባሪያዎች ያሁላ ወንድሞቻችን እግር አስቆርጠው አንጻር ትግራይ ተቀምጠው የሚለፈልፉትን ደግሞ ጊዜ ዳኛ ነው፣ ያገናኘናል። ጊዜ ለሁሉም ዳኛ ነው። ያሁላ ወጣት አስበልተው ትግራይ የተዳከመችን ትግራይ ሊሰሩ ጎጣቸው ውስጥ ተደብቀው ድሮም ለህዝብ አልታገሉ፣ ዛሬም ህዝብ ይማርሉ። እነሱን አምረን እንቃወማቸዋለን። ሁሌም ደግሞ ከአንተ ጎን ነን። ቀጥልበት። ማንም አያሸማቅቀን። እከሌ ተናገረ ብለህ ባህሪን ዝንፍ እንዳይል። ሁሉም ትግራዋይ ይወድሃል፣ ያከብራል። ከጎጥና እነዚህ ከመንደረኞች ከጎጠኞች ውጭ ሪል ትግራይን የሚወድ መስዋዕትነቱን የወንድሞቻችን መስዋዕትነት የሚያውቅ ሁላ አንተን ይወድሃል። ልንገርህ፣ የሚጠላህ ትግራዋይ የለም። አንተን የሚጠላ አይኑ ድፍን ይበል። አንተን የሚጠላ ባለበት በቁሙ ተቃጥሎ ይሞት። ገብቷል? ቦኒቷ የህዝብ ልጅ ነህ። ከያኒ መርከብ በኒቷ ካውዞም ብጣዕሚ ለድንቆምና ወዲ ህዝቢ ለልሓሶም ሓደ እዩ። ትማሊ ኣብ ማሕበራዊ ሚድያ ግፋ ጌጋ እዩ። ሓደ ሰብ ኣሚኑ እንትጋደል እዩ ዝዕወት። ግን መርጡ ኣልቃሽ ኣይንኹን፣ መሪፅና ሰይንብከ። ዓዲ ምዕራብ ትግራይ 5 ዓመት ሙሉእ ኣብ ኬንዳ ናበኸየት ድምፂ ዘይኾንኻ ከዚ ግን ጆኖሳይደራት መሳርሒ ኾንኩም መሪፅኹም ኣይትውከዩ። ሰላም ዝደሊ ሕብረተሰብ ንኩሉ ሰላም ይምነ እየ፣ ንህዝቢ ትግራይ ንህዝቢ ኢትዮጵያ ንህዝቢ ኤርትራ ኢሉ ተናጊሩ ማለት እዩ። ድሕሪ ከሸማቀቆ ይምክሩ ኣለዉ። ግን ብዛዕባ መርከብ ዘይፈለጥኹምዎ ነገር ኣሎ። መርከብ ማለት ኣብ ግዜ ኩናት ኣብ ዲያስፖራ ሰልፊ ብምውፃእ እንቶም ዲያስፖራ ብምንቕቓሕ ኣብ ደገ ዝሰርሖ ኮንሰርት ድማ ኣታዊኡ ናብዞም ተመዛበልቲ ናሰደደ ብኣካል ድማ ናብ ሱዳን ከይዱ እንተመዛበልትና ሓቦ ተስፋ ኣስኒቑ ምሳኹም እየ ዓደይ ዝምለስ ኢሉ ቃል ኣትዩ ዝመፀ ሰብ እዩ። ድሕሪ ፕሪቶሪያ ድማ ናብ ኣዲስ ኣበባ መዓት ኮንሰርታት ተፀውዐ ንኣዶ ምዕራብ ትግራይ ቃል ኣትየላ እየ እስኽን ትምለስ ሕሞራ ኣነ እየ ዓደይ ለኣትየ ቃል ኣትየ እየ ኣይረግፃን ኢትዮጵያ ኢሉ ማለት እዩ። እዚ ዝገበረ ከያኒ እዩ። ኣደናጊሮም ግን ናብቲ ናብ ብልፅግና መሳርሒ ከእትይዎ ሞኪሮም ግለስ ኢልዎ ማለት እዩ። ከዚ ግን ትማል ንጎ ካብ ዲጄ ናብ ፖለቲካ ለኣተዩ፣ ካብ ብራንዳ ናብ ፖለቲካ ለኣተዩ ሰባት ትማሊ ሰብ ዝገበሮም ብኢዱ ለወልዑ ዝሰትዩ ሰባት ከዚ ግን ምስ ኣብርሃም በላይ ተሓቂፎም ስለለው ክወቕስዎ ይምክሩ ኣለዉ ማለት እዩ። በምንታይ ሞራልኹም ማለት እዩ። ስለዚ ከም ንመርከብ ዝበሉ ከየንቲ ኣለዉ። መዓት ጀጋኑ ኣሕዋትና ከየትታለሉ ኣብ ጎኒ ህዝቦም ተሰለፉ። ሰላም ደቂ ዓበይቲ ለማ አንተና ዞ መርከብ ቦኒቷ ልባል የከዋግዕ መፅእ እኒሆ መርከብ ቦኒቷ ትሪእዎ ኣለኹም ኣብ ፌስቡክ ፔጅ ከምዚ ኢሉ ፖስት እኒሆ ግፋ ጌጋ እዩ እኒሆ። እዚ ትኽክል ይኹለና ንስማዕምልና ካብኡ ግን ቀር ለለት ነገር ኣንስ መንእሰይ ትግራይስ ኣሚን ኢል ቃለ ስለገለትል ብጣዕሚ መስሓቅ ለኾንካ ወዲኻ ኣነስ ገልመንስ ዕቡር ዲኻ ወይስ ልክትሪ የደለኻ እዩ ኣይዲ ዝኹለይ ወጣት ተገፊፉ ላተወሰደ ልብሰት ዝኹለይ ቪድዮ ኣነ ኩል ገርመን ነገር ሓማኹም ለሉ ኣልተሙችም ዓዲ ኮይኖም በቃ ከራስ ንምክርሲ ብጣዕሚ ይግርምለኒ። ካብ ለለት ኣይትገብር ሓሲኻ ናብ ምዕራብ ትግራይ እነታት ተቃ ካሊእ ነገር ሓሲኻ እሶም ለ ባዕሎም ነቂሖም እዮም ዞም ተፈናቐልቲ ሰብ ሞይቲ ክነኣጥየ እንደሊ ኢሎም እዮም ቀዲሞም ነቂሕ ማለት እዩ። ሓማኹም ለሉ ሰብ ግን በቃ መነገዲ ገብሮም ደሊ መርከብ ቦኒቱ ኣነ ካኻ ከምዚ ይፅበይ ነራ እዚ ነገር እዚ ብፍጥነት ይቅርታት ይቆልኒ ካኻ ኩልኩም ሼር ላገርም ወጥዕ ደቂ ዓበይቲ ዝኾነት ቆልዓ ኣሸንዳ ፎቴ ነራ ካው ኣላሚዳን ብጌራ ጠፍያ ናበ ኸይዳ ኢሎሙኒ ናብ ስደት ኸይዳ ጌሻ እያ ተባሂላ ካይለ ፅሒፎ እየ ዝግጥሚ ኣላሚዳ ፍቕሪ ላሚዳ ስዕሞ ላሚዳ ሰብ ኣላሚዳ ፍቕሪ ላሚዳ ስዕሞ ላሚዳ ኣላሚዳ ፍቕሪ ላሚዳ ስዕሞ ላሚዳ ኣነስደሓን ሰላም ሁንለይ ቶሎ ንፅለይ ተመለስለይ ኣነስደሓን ሰላም ሁንለይ
መለስልኝ